ኣሰላሙ ዓለይኩም ወረሕመቱላሂ ወበረካቱ። ዝኸበርኩም ኣሕዋትን ኣሓትን፣ እንሻላህ ሎሚ ብዛዕባ ኣልመድ ኣለይን ንቕፅል ኣለና። መድ ኣለይን ማለት እንታይ? እቲ መድ እቲ ከፊፍ ዝኾነ ወይ መድ ለይን ብኣለፍ ወይ ብያ ወይ ብዋው መድ ዘለዎ። ሕጂ እቲ ንቕፅል ዘለና ካብቲ ዝበልናዮ፣ ያኒ እስትምራር ናይቲ ንብሎ ዝነበርና። ሲራጃ፣ መን ይቕራእ፣ መን የንብበለይ እዚአን? ሲራጃን ሰላሙን እንታይ ዓይነት መድ ከም ዘለዎ ድማ፣ መድ ብምንታይ፣ ብኣለፍ ድዩ ብዋው ድዩ እናገለፅና። ተፈደል። ኦኬ። ሲራጀን። ሲራጀን። ሲራጀን ድማ ሽሙ ማለት ድዩ? ብርሃን። ብርሃን። ጠይብ፣ ሕጂ ኣነ እቲ ማዕና ደሩሪ እቲ ክንገልፆ፣ ግን ኣብቲ ናይ ደርስ ንምቦ ዘለና ከመይ ጌርና ሲራጀን ወይ ድማ ካልኣይ ኣበሃህላ እንታይ ንብል? ብተንዊን እንተኮይኑ ሲራጀን፣ እንተ ደኣ ንቕፅል ኮይና ሲራጀን ክንብል ኢና። ጠጠው ክንብል እንተ ደኣ ኮይና ግን ሲራጃ። ሲራጃ። ኣይዋ፣ እዚ ኣልፍ ንኸምኡ እዩ ዝመፅእ። እምበር መስሓቢ ኣይኮነን። መድ ኣይኮነን መስሓቢ። መድ ኣይኮነን። ኣይዋ፣ መድ ኣይኮነን። ሲራጀን ወይ ሲራጃ ጠጠው ንክብል። ኦኬ። ሰላሙን፣ ላም ድማ ኣሊፍ ንሄለት ምስኣ፣ እታ ንእሽተይ ኣሊፍ፣ ሰላሙን ተብለንላ። ኣይዋ። ሰላሙን ድማ ሰላም። ሕጂ እዚ በቲ ናይ ቁርኣን ኣፀሓሕፋ እዩ ከምዚ ዝፀሓፍ። ብደይ ኣልፍ ነይሩ ቀደም። እቲ ሰብ ፈልጦ ነይሩ እንታይ ምዃኑ። ሕጂ እቲ ሰብ ሽዋ ካልእ ሰብ ዓረብ ዘይክእል ወይ ብዙሓት ሰብ ምስ ኣተው ኣብቲ እስላም እዚ ኣልፍ ወሲኾምሉ ዓላ ኣሳስ ቀሊል ክኸውን። ግን ኣብቲ እንተ ደኣ ብኢምላእ ብዲክቴሽን ፀሓፉ ተባሂልና ግን እዚ ኣልፍ ንበይኑ እዩ ዝመፅእ፣ ኣይለግብን እዩ ምስ ሚም። ሲን፣ ላም፣ ኣልፍ ምስ ኣልፍ ክኸውን፣ ዳሕራይ ሚም ንበይኑ ይመፅእ። ኣብቲ ናይ ቁርኣን ኣፀሓሕፋ ግን ከም ዝመፅእ። ተፈደል። ኦኬ። ሰላሙን ድማ ሰላም ማለት እዩ። ሽዳዱን፣ ሶሪ፣ ሽዳደን፣ እታ ካልኣይቲ፣ ጠብዓን እታ ቀዳመይቲ ኣሊፍ መስሓቢት ትመፅእ ኣላ። እታ ካልኣይቲ ግን ከምዛ ዝበልናያ ናይ ዓንተወይ ማለት እዩ። ኣብታ ወቕፍ ጥራይ፣ ኣብታ ወቕፍ መዕረፊ ትሕግዝ እያ ሽዳዳ ተብለና። እዋ፣ ኦኬ። ሽዳደን ድማ እንታይ ሽሙ ማለት ድዩ? ብርቱዕ? ካብ ሸዲድ፣ እወ። ኦኬ፣ ብርቱዕ። ሽዳዳ። ሸራበን፣ ኣሊፍ ንየለት መስሓቢት ራ ተብለና ዘላ። ሸራበን ድማ ዝስተ። ኣይዋ። ሰዋበን፣ ሰዋበን ድማ እዛ ዋው ኣሊፍ ንየለት ዋ ተብለና ዘላ ሰዋበን። ሕጂ ኣሊፍ እዩ መስሓቢ፣ ዋው ኣይኮነን። እወ፣ እታ ኣሊፍ እያ መስሓቢት። ዋው ከም ፊደል እያ መፅያ ዘላ። ከም መድ ኣይኮነትን። እወ። ሰዋበን ድማ ምን ሽሙ ማለት ድዩ? ካብ ሰዋብ። ዓስቢ፣ ኣጅሪ። ኣይዋ። ኣይዋ። ጠዓመን፣ ጠዓሚን። ጠዓሚን፣ ተዓ ትብለና ዘላ እታ ኣሊፍ ጠብዓን። ጠዓሚን ድማ ምን ሽሙ? ምግቢ? ምግቢ ማለት ስታዝ? እወ፣ እዚ ጠዓሚን፣ እወ። ጠዓሚን፣ ኦኬ። ኣብዚ እንታይ ኢልካኒ? ሶሪ፣ እዚኣ ሰዋበን። ሰዋበን፣ ዓስቢ ወይ ኣጅሪ? ንሱ ዓስቢ ኣው ኣጅሪ ብሳእ ክኸውን እንከሎ። ሰዋብ፣ ኦኬ። ኣብዚ ግን ሰዋባ፣ ወቃለ ሰዋባ። ኣብ ቁርኣን ወቃለ ሓቂ፣ ሓቂ፣ ሓቂ ኢሉ ወይ ሓቂ ተዛሪቡ፣ ወቃለ ሰዋባ። ኣሃ፣ ሓቂ ማለት እያ እዚኣ። ትኽ ዝበለ ወይ ሓቂ ዝኾነ ዘረባ ወይ ዓድሊ ዝኾነ ዘረባ ተዛሪቡ፣ ወቃለ ሰዋባ። ኣይዋ፣ ብትግርኛ ግን ንሕና እታ ሰዋብ፣ ሰዋብ ንብላ፣ እዚኣ ከማን ሰዋብ ኢና ክንብላ። ነቲ የብልናን ኣብ ምሽሙ ሰለስተ ዓይነት ኣብዚ ዝሰኣሉ። ኦኬ፣ ኦኬ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. عذاب، عذاب ኣብታ ዛል ኣሊፍ ኣላ፣ እታ መድ ናታ ኣሊፍ ማለት እዩ። ዓዛብ ድማ፣ ዓዛብ ሽግር ክንብሎ ወላ መቕፃዕቲ ክንብሎ? ከምኡ ሓቂ? ሽግር እያ ትኸውን ዘላ ምስለኒ። ዓዛብ። መቕፃዕቲ ዝኸውን ወላ ሽግር? እዎ፣ ሽግር እንታይ ሽሙ ክኸውን? ስቅያት ኣይኮነን? ስቅያት። ሽግር። ስቅያት ከዓ። ስቅያት ዝኸ ዝበለፀት። ያ። ዓዛብ። ኔክስት፣ ዓጣኣን። ዓጣኣን። እዚኣ ሕጂ እታ መድ ኣሊፍ ኣላ ድሕሪ ጣ። ወመስሓቢት ድማ እታ ናይ 5 ሰከንድ ወይ 6 ሰከንድ መስሓቢት ኣላ ሕጂ። ኣይዋ፣ እዚኣ መድ ሕጂ። ዓጣኣን። ኣይዋ፣ እዚኣ መድ ካብዚኣ ዓዛባን ትፈላለ። ትፈላለ። ዓዛባን ሓፃር መድ እያ። እዚኣ ግን መድ ላዝም ኣብ ሓንቲ ከሊማ ዝመፀ። ከመይ ጌርና ንፈልጦ? ድሕሪ ኣለፍ ሃምዛ እንተመፅያ፣ ወይ ድሕሪ ዋው ሃምዛ እንተመፅያ፣ ወይ ድሕሪ ሃምዛ እንተመፅያ፣ ኩሉ ሻዕ ነዊሕ መድ እዩ። ዓጣኣን ሕጂ ከምዚ ሂብዎ ወይ ድማ ምሃብ። ምሃብ። ዓጣኣን ሒሳባ። እዚኣ ቁሳኣን። እዚኣ ከዓ ድሕሪ ሳ ኣሊፍ ኣላ፣ እቲኣ መድ እታ ነዊሕ 5 ሰከንድ መስሓቢት ድማ ሃምዛ ብድሕሪት ስለ ዘላ ማለት እዩ። ትርጉም ናይ እዚኣ ቁሳኣን ኣይፈልጣን እየ ሰራሓ። ቁሳእ እንታይ መስለካ? ከምዚ ዋጋ ዘይብሉ ነገር። ሕጂ መሰለን ውሒጅ ገለ ክመፅእ እንከሎ ኣብ ልዕሊ ውሒጅ ትረኽቦ ሓሰር፣ እቲ ዝኾነ ኣብ ላዕሊ ዘሎ ትራሽ ምሽ ኣሎ፣ እቲ ልዕሊ ማይ ዝመፅእ፣ ንዑ እንታይ ንብሎ? ቁሳእ ንብሎ። ቁሳእ። ቁሳእ ማለት ፉታት ነገር፣ ሪራይ ነገራት፣ ዋጋ ዘይብሉ ነገር። ኣብቲ ሕጂ ዝኾነ ውሒጅ ገለ ክንርኢ ከለና፣ ምሽ ዝኾነ ነገር ይወስድ፣ ጉሓፍ ይወስድ፣ ገለ ሴሩ፣ ገለ ዝኾነ ነገር ኣብ ልዕሊ ዝመፅእ ትራሽ ዓይነት፣ ንሱ ቁሳእ ይበሃል። ሕጂ ቁሳእ ካብኡ ዝተወስደ ዋጋ ዘይብሉ ነገራት። ያኒ ሕጂ መሰለን፣ غثاء أحوى። غثاء፣ ያ፣ غثاء፣ ኣይዋ፣ فجعله غثاء أحوى። እቲ ዓፍራ ኣብ ልዕሊ ማይ ዝመፅእ፣ ምስ ርስሓት ዝመፅእ ንሱ እዩ ቁሳእ። ኦኬ። ኪታበን። ድሕሪታ ዳመድ ኣሊፍ፣ ንእሽተይ ኣሊፍ ኣላ። ኪታበን። ኪታበን ድማ መፅሓፍ ማለት እዩ። ኔክስት፣ ኪራመን። ኪራመን ድማ ድሕሪራ ኣሊፍ ኣላ እታ መድ። ከምዚ ኪራም፣ ለዋህነት። ኦኬ፣ ለዋህነት። ከምኣ ትኾን ኣላ ስታዝ? እዎ፣ ኪራም፣ ኪራም ካብ ከሪም፣ ኪራመን። ርሕራሔ፣ ለዋህ። ኦኬ። ሊባሰን። ሊባሰን ድማ ድሕሪ ባእ እታ መድ ኣላ። ሊባስ ብክዳውንቲ ክንገብራ ንኽእል እዚኣ ወላ? እዎ፣ እዎ። ኣኮርዲንግ ቱ ቁርኣን ካልእ ትርጉም ኣለዋ ኣብ ቁርኣን ግን ምሽ? ሊባስ ማ ዩልበስ፣ ዝኾነ ዝኽደን ነገር። ካብኡ ድማ ዝመፀት ወጀዓልና ለይላ ሊባሰን። ሊባሳ። ለይቲ፣ ለኣኑ ከም ክዳን ገይርዎ። ንምንታይ ከም ክዳን ገይርዎ? ለኣኑ ክዳን ካብ ምንታይ ኢኻ ትኽደኖ? መሰለን እቲ ዓሻን ንቐጢ ዓውራት ነፍሰና ንኽደኖ እቲ ክዳን ምሽ? ወንዚና ክኸውን ምሽ? ሓቀይ ዶ? እቲ ለይቲ ድማ ብሰዋዱ ብፅልማቱ ከም ክዳን እዩ። ያኒ የስቱር ሓጃት ከቲራ። ከምኡ ድማ ሕጂ ወጀዓልና ለይላ ሊባሳ እዩ። ተሸበሀ ለይል ብሊባስ። ኣብዚ ሕጂ እንታይ ኣብ ቁርኣን መብዛሕትኡ ሕጂ ወጀዓልና ለይላ ሊባሳ ክብል እንከሎ ሜታፎር ኣሎ፣ ያኒ እስቲዓራ ኣሎ። ኣብቲ በላጋ እንተ ደኣ ክንኣቱ ኮይና፣ ሌል ክዳን ኣይኮነን፣ ግን ከም ክዳን ገይርዎ ምፅዎ ረብል ዓለሚን። ለኣኑ ነቲ ክዳን ዝገብር ስራሕን እቲ ለይት ዝገብር ስራሕ ተመሳሳሊ ስለ ዝኾነ እዚ ነገር፣ ለኣኑ ሰትር ስለ ዝኾነ። ዋድሓ ተረዲኻና ዶ? ዋድሕ፣ ዋድሕ፣ ዋድሕ። ሊባስ። Who's next? እታ ሜታፎር ዝበልካያ ብትግርኛ እንታይ ኢሎማ? ውስጠዘ ምሳሌ። ምሳሌ። ደሓን ወላ ምሳሌ ንበላ መታፎር፣ ምክንያቱ ገሊኡ ኮንሰፕት እኮ የለን ኣብ ትግርኛ የለን። መታፎር እዚ ኣብ ቁርኣን በላቃ ገለ ትብሎ ነበርካ። ወይ ድማ ካብ ሜታፎር ንብሎ ንሕና ንብል፣ ኣነ ብዓረብ ክገልፃ ሞር ብዓረብ ከማን ትቐልል። እስቲዓራ ማለት እንታይ ይመስለካ? ካብ ቃል ናይ ኣዓራ መፂኡ። ኣዓራ ማለት ተለቂሑ። ሕጂ እስቲዓራ ማለት ምልቃሕ። እንታይ ምልቃሕ? እቲ ማዕና ካብ ማዕና ምልቃሕ። ሕጂ ሊባሳ ክንብል እንከሎና እቲ ማዕና ክዳን ማለት እዩ ምሽ? ግን ረቢ ያኒ እቲኣ ቃል ናይ ክዳን ኣብ ናይ ለይቲ፣ ካብ ንለይቲ ተለቂሕና። ካብ ክዳን ስርሑ እንታይ እዩ ክዳን? ክዳን እቲ ስራሕ ናቱ ይሽፍነካ፣ ካብ ዓውራ ሰትረካ። ሕጂ እቲ ሰትር ስለ ዘሎ እቲ ስራሕ ናይ ሊባስ ንሕና ኣብ ለይቲ እስቲዓራ ጌርናዮ ወይ ተለቂሕና ካብ ስራሕ ናይ ክዳን ናብ ለይቲ ምፂእና። እስቲዓራ በሃል ካብ ማዕና ንማዕና ክትልቃሕ እንከለኻ። ኣይዋ፣ እስቲዓራ። ማሻኣላህ፣ ባረከላሁ ፊክ። ኦኬ፣ ነዓም። ሊሳነን ድማ ዘረባ ወይ መልሓስ ማለት ድዩ? ኣይዋ፣ ሕጂ እሞ ያ ሓቂ፣ መልሓስ ወይ ዘረባ። ሊሳን ድማ ቋንቋ። ሊሳን ዓረቢ እንተኢልካ ቋንቋ ናይ ዓረብ፣ ወይ ሊሳን ድማ መልሓስ። ሕጂ እንታ ሊሳን ዓረቢ እንተኢልኪ ኣብዚ እስቲዓራ ትገብር ኣለኺ። እቲ ቋንቋ ብምንታይ እዩ ዝዝረብ? ብመልሓስ እዩ ዝዝረብ ምሽ? እወ። ሕጂ that's why እቲ ናይ መልሓስ ዝወሰድኪ ከም እስቲዓራ። ሊሳን ትግርኛ እንተኢልኪ ማለት ዘረባ ናይ ትግርኛ ማለትኪ፣ ግን ሊሳን ወሲድኪ ካብ ዘረባ፣ ካብ ሉቓ ትብሊ ሊሳን ትብሊ ኣለኺ። ሕጂ ብዚ እንታይ ኣሎ? እስቲዓራ ኣሎ። እስቲዓራ ነቲ ብመልሓስ ዝኸውን ስራሕ ከም ቋንቋ ጌርክዮ። ሕጂ ኣብዚታት ኩሉ ሻዕ ኣብ ዓረብ እስቲዓራ ብዙሕ ኣሎ። እስቲዓራ በብዓይነት ሊሳን። ኦኬ። መኣበን። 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 መኣባ ካብ ኣባ፣ ኣባ የኢቡ መኣባ። ኣባ ማለት ተመሊሱ። መኣባ። እዛ ኣባ ግን ኣብዩ ማለት ኣይኮነን። ኣባ ወስተክበራ ምሽ ትብል ኣላ። እዚኣ እቲኣ ኣባ። ኣይዋ፣ ፅቡቅ ኣለኺ። እቲኣ እንተ እዚ ሕጂ ርኢኺ እቲ ከምዚ ዓይነት መድ እንተኮይኑ፣ ነዊሕ መድ ኣባ እንተኮይኑ፣ ኣባ በዚ ናይ ነዊሕ ኣለፍ ከምዚ ኣደም ትፅሕፍዮ በዚ ነዊሕ መድ እንተ ደኣ ኮይኑ ኣባ ማለት ተመሊሱ። ኣባ ግን ኣባ እንተኮይኑ ግን ሪጀክትድ፣ ኖ ኢሉ። ኣባ እቲ ኣለፍ እዩ እንታይ ሽሙ። እወ፣ ተረዲኣትኒ። ሓቅኻ። እታ ክስታይ እታ መድ የብላን፣ እታ ኣባ። መድ የብላን፣ እዋ። ቁርኣን እዋ። ኣባ እንተ መኣባ። ተመሊሱ። ተመሊሱ። ሓራይ። ኢላ ረቢሂ መኣባ፣ ኣብ ረቡ። ተመሊሱ። ኦኬ። መታዕን። መታዕን ከዓ ያዕኒ ተመቲዑ ፅቡቅ። ኣብዚኣ ሸዳ ኣይትሃብያ ነዚኣ፣ እታ ሶፍት ግበርያ። ኦኬ። መታዕን። ኣይዋ። መታዕን። መታዕን። ኣይዋ። መታዕን። መታዕን ካብ ሙትዓ ወይ ካብ ዝኾነ ነገር ትምትዖ ወይ ካብ መታዕ። ትንበስጠሉ ያዕኒ። ትንበስጠሉ ነገር። ኣይዋ፣ መታዕ። መታዕ። ወይ ትድሰተሉ። ኣይዋ። ኦኬ። መታዕ። ሙጣኢን። ኣብዚኣ ግን እታ መታዕ ትብል ዘላ ኣቑሑት ክኸውን ኣይክእልን? ይኸውን ይኽእል እዩ። ያ፣ ይኸውን ይኽእል እዩ። መታዕ። ወማ ልሓያቱ ዱንያ ኢላ መታዕ ልጉሩር። መታዕ ያዕኒ ዝኾነ ኣቑሑት ክኸውን ይኽእል እዩ፣ እትምትዓሉ ነገር ክኸውን ይኽእል እዩ። ሰሒሕ። ኣይዋ። መዓሸን ድማኒ መዓሻ ማለት ሲ ዝኾነ ነገር ናይ ስራሕ። ሽሙ ሰጊርክያ። ሙጣዒን ሰጊርክያ። ኦኬ። ሶሪ። ሙጣዒን። ሙጣዒን። እዚኣ ይፈልጣ። ሙጣዒን ኩሉ ሻዕ እንተ ደኣ እቲ ቃል ዘይንፈልጦ ኮይና ኣብ ናቱ ፍዕል ክንደሊ ኣለና። ፍዕል ናቱ እንተደሊና ሙምክን ይቐለልና እቲ ማዕና። ሙጣዕ ሕጂ ካብ እንታይ ዝመፀ? ካብ ኣጣዓ ዩጢዑ፣ ጣኢዕ፣ ሙጣዕ። ሕጂ ኣጣዕ እንታይ ማለት እዩ? ኣጣዕ ኣልወለዱ። ምእዛዝ፣ ተኣዚዙ። ኣባ ተኣዚዙ ወይ ሰሚዑ ዘረባ ናይ ኣቦኡ። ኣጣዕ ዩጢዑ። ይእዘዝ። ፍዕል ሙዳሪዕ። ሕጂ ወመን ዩጢዕ ላሃ ወረሱለሁ ፈቀድ ፋዘ ፈውዘን ዓዚማ ብለና ብቁርኣን። እንታይ ማለት እዩ? ወመን ዩጢዕ ላሃ። ንረቢ ተኣዘዘ ሲ ተዓዊቱ። ሕጂ ካብኡ ሙጣዕ እንታይ እዩ? ነቲ ዘረባ ዝሰምዕ ሰብ ሙጣዕ ንብሎ። ምእዙዝ። ምእዙዝ። ምእዙዝ፣ ያ። ምእዙዝ። ምእዙዝ። ሙጣዕ። እወ፣ ምእዙዝ፣ ነቲ ሰብ ማለት እዩ፣ ምእዙዝ ዝኾነ። ሕጂ ረኣይ፣ ሓታ በቲ ዓረብን ትግርኛ ረኣይ ክንዲ ምንታይ እቲ ግራመር ቀረርባ መፅእ። ብሚም ሙ፣ ምእዙዝ፣ ሙጣዕ። ረኣይ ሙ፣ እዚኣ ድማ ናይ ሚም ስቕ ኢላ ኣይኮነትን ትመፅእ ዘላ። ካብ ፍዕል፣ እዚ እስም መፍዑል ይበሃል፣ ሙጣዕ። ከምኡ ድማ ብትግርኛ እንተ ሪኢኺ ምእዙዝ ሙ ንብል ኣለና። ሓቂ፣ እወ። መዓሸን ድማኒ፣ ያዕኒ መዒሻ ናይ ስራሕ ይኹን ናይ ገለ ይኹን። ኣይዋ፣ መዓሻ። ብትግርኛ እንታይ ክንብላ? ናብራ። ናብራ፣ መዓልታዊ ናብራ ወይ ናብራ። ናብራ፣ ሕረ፣ ኣይዋ። ሕጂ ወጀዓልና ለይለ ሊባሳ ኢሉ ረቢ፣ ወጀዓልና ነሃራ መዓሻ። መዓሻ። መናበሪ። መናበሪ፣ ኣይዋ። ለይቲ ንከምዚ፣ እዚ ንከምዚ። መፋዘን ኦር መፋዛ። መፋዛ። ሕጂ ገሊጽካያ ነርካ። ወመን ዩጢዕ ላሁ ወረሱለሁ ፈቀድ ፋዛ። ፈቀድ ፋዘ ፈውዘን። ኣይዋ። ፋዘ፣ ፋዘ የፉዙ መፋዛ። ሕጂ ፋዛ እንታይ ማለት እዩ? ፈቀድ ፋዘ፣ ፉዝቱ ፊል ኢምቲሓን እንተ ኢለኸ። ተዓዊተ። ወይ ፋዛ፣ ተዓዊተ። ሕጂ መፋዛ። ዓወት። ዕዉት ማለት ወይ ዓወት ወይ ዕዉት። ዓወት፣ ዓወት። መፋዛ። ዕዉት ኣይኮነን። ዕዉት ኣይኮነን። ሙፋዝ እንድሕር ኮይኑ ዕዉት። መፋዛ ግን ተዓወት ንባዕላ። ሕጂ መፋዛ ብኸምኡ ድማ ንሳሕራ፣ ሳሕራ ወይ ደዘርት፣ እንታይ ብትግርኛ ኣዱ ምድረ በዳ። ምድረ በዳ ሕጂ ብዓረብ መፋዛ ብልዎ። መፋዛ ኣይኮነን። ለኣኑ ምድረ በዳ ክትኣቱ ክትወፅእ ክትኸይድ ኣብ እግሪ ክንደይ ሰብ እዩ ዝመውት ኣብቲ ምድረ በዳ። ሕጂ እቲ ብርቱዕ መንገዲ እዩ፣ ግን ንፅቡቕ ተስፋ ንክህብዎ መፋዛ ኢሎሞ። መፋዛ። ላኪን መፋዛ፣ ያ፣ ኣንጻር ማለት ነቲ ሕማቕ ፅቡቕ ሽም ሃብ። መፋዛ። ግን at the same time መፋዛ ማለት ነጃሕ። ሚሃዳ። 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 እታ ኣወል ሚሃዳ፣ እታ ኣሊፍ ኣብ ልዕሊ ሃ ኣላ። ኣይዋ። እዚ መድ ለይን። ኣይዋ። ሚሃዳ። ኦኬ፣ ሚሃዳ ማለት እዚ ፍሩሽ በጥ ዝበለ ዝተፈረሸ። ኣለም ነጅዓል ኣልኣርደ ሚሃዳ፣ ዓማ ኣላ ምሽ? ኣይዋ። ኣለም ነጅዓል ኣልኣርደ ሚሃዳ። እንታይ ክንብላ ሕጂ? በጥ ዝበለ? በጥ ዝበለ። ኖ፣ በጥ ዝበለ ዘይኮነስ፣ ጎልጎል? ኖ፣ ጎልጎል ኣይኮነን። ወይ ድማ ሰጥ ዝበለ። ወይ ዝርጉሕ፣ ተዘርግሐ ማለት ነው። ፍላት። ሰጥ ዝበለ እሞ። እንታ ፋይናል ዲሲዥን ናብ ናትካ ኡስታዝ። ኖ፣ ሚሃዳ ካብ ኣለም፣ ያኒ ሚሃድ ሰጥ ዝበለ ጥራይ ዘይኮነስ፣ ብማዕና፣ ብዓሚቕ ማዕና ማለት ክትነብረሉ ትኽእል ወይ ሊቨብል። ኦኬ። ሚሃድ። ለኣኑ ሰጥ ዝበለ እንተ ደኣ ኢልካ፣ ማዕና ሙምክን ይሓፅር። ካብ ማሃድ፣ ሚሃዳ፣ ያኒ حاجة تقدر تعيش فيها أو يعني ترتاح فيها للعيش. ألم نجعل الأرض مهادا. ዘናብረካ ቦታ። ዘናብረካ ቦታ። መሬት ሲ ሚሃድ ገይሩልና ረቢ ከም ንነብረሉ ማለት። ያ፣ ክትነብረሉ ትኽእል ዓይነት። ጎቦታት ዝኾነ ኣይምኽኣልና እዩ። صح؟ ኣይወ፣ صح። ኦኬ። ሚሃዳ። ኦኬ። ነባታ ድማኒ፣ ነባት ሲ ቆፅሊ ማለት እዩ፣ ዝኾነ ዝበቁል ቆፅሊ። ነባታ፣ እታ ባእ፣ ድሕሪ ባእ ኣሊፍ ትመፅእ፣ መድ ለይን እዩ ዝኸማን። ኣይዋ። ብቁልቲ፣ ነባታ ብቁልቲ ማለት እዩ። ብቁልቲ ንብሎ ዝበቁል ነገር። ፕላንት፣ ፕላንት። ብትግርኛ እምበር። ብቁልቲ እዮም ዝብልዎ መስለኒ፣ ተዘይተጋግየ። በስ እንታይ ከዓ ንብሎ፣ ዝበቁል ነገር፣ ካብ መሬት ዝወፅእ ነገር ኩሉ ዝበቁል ነባት። ኣትክልቲ፣ ኣትክልቲ ካብ ብቁልቲ፣ ብቁልቲ። ኣትክልቲ ሓደ ካብቲ ዝበቁል ማለት እዩ እምበር ካልእ ነገራት ሳዕርታት። ወይ ኣታክልቲ። ኣትክልቲ ቬጅታብልስ ማለት እዩ። እያ፣ ሳዕርታት ክኸውን ኣለዎ። ሳዕርታት ሞ ሳዕሪ ካብቲ ዝበቁል እዩ፣ ግን ኩሉ ዝበቁል ነገር እዩ ነባት። እዋ። ነባት ምሽ ኡስታዝ? እወ፣ ነባት ዝኾነ ነገር። ዝኾነ ዝበቁል ነገር። ዝበቁል። መብቁልቲ ተሂልካ ፅቡቅ። እዎ፣ መበቆልቲ ከምኡ ኣለዎ ምስለኒ ብትግርኛ ተጋጊና። ዊፋቃ ድማ ዊፋቃ፣ ድሕሪ ፋ ኣላ እታ ኣሊፍ። እዚ ከማን እንታይ እዩ? መድ ለይን፣ ሓፂር መድ። ዊፋቃ ድማኒ ኣግሪመንት ማለት እዩ። ከምዚ ስምምዕ ዶ ክንብሎ? እንታይ እታ ኣያ ገለ ጀዛኣን ዊፋቃ። ጀዛኣን ኣክቹሊ ኣግሪያብል ማለት እዩ። ወይ ድማ ትግርኛ ግቡእ። ዝሰማማዕ። ዝሰማማዕ፣ እወ፣ ዝሰማማዕ። እወ፣ ለኣኑ ጀዛኣን ዊፋቃ፣ ለኣኑ ጀዛእ ነቲ ረቢ እንታይ ይብል? ጀዛኣን ዊፋቃ። ጀዛእ ሂብናዮም፣ ሪዎርድ ሂብናዮም፣ ምስቲ ስርሖም ዝመዛዘን ወይ ዊፋቃ። ዝመጣጠን። ዝመጣጠን። ያኒ መሰለን እቲ ስራሕ ፅቡቅ፣ መሰለን ሕጂ ጀና እንተኢልና፣ ጀና በብዓይነት ጀና ኣሎ። ከክንዲ ስራሕካ እቲ ጀና እክትላፍ ኣሎ። ሕጂ እቲ ዊፋቃ ማለት ማ ይዋፍቁ ዓመለሁም። ድልድል ናይቲ ስርሖም ማለት እዩ። ናይቲ ስርሖም ማለት እዩ። ኣይዋ፣ ጀዛከላህ። ዊፋቃ። ዊፋቃ። ድሕሪኣ ዘላ ድማ ሱቡራ። ኣይዋ። ሱቡራ፣ ሱቡራ ማለት ዲስትራክሽን፣ ክሳራ፣ ሃላክ። ሃላክ፣ ኣይዋ። ሃላክ፣ ሃላክ ዶ ክንብሎ? ኣይዋ፣ ሃላክ። ለኣኑ ኣብ ቁርኣን ሕጂ ላ ተድዑ ልየውመ ሱቡራን ዋሒዳን ወድዑ ሱቡራን ከሲራ። ኣብ የውም ኣልቅያማ እቲ ሕማቕ ዝገብር ሰብ እቲ ኩሉ ነገር ኣብ ቅድሚኡ ክህሉ እንከሎ የእዊ መሰለን፣ ያኒ ኸላስ መሻክል ይብል። ፈረቢ ብሎ ላ ተድዑ ልየውመ፣ ሎሚሲ ሱቡር ሃላክ ሓደ ኣይኮነን ዝመፀኩም። ላ ተድዑ ልየውመ ሱቡራን ዋሒዳን ወድዑ ሱቡራን ከሲራ። ብዙሕ እዩ ዘሎ ሽግር። It's not one or two. ወኢኒ ለኣዙኑከ ያ ፍርዓውነ ፍርዓውኑ መስቡራ። ኣይዋ፣ እዚኣ ድማ ሓቅኺ። ኢኒ ለኣዙኑከ ያ ፍርዓውኑ መስቡራ። ንስኻ ኢኻ ከስራን፣ ንስኻ ኢኻ። ወኢኒ ለኣዙኑከ ያ ፍርዓውን። እወ። እወ፣ ያ ፍርዓውን። ሶ ሽግር ክንብላ እዛ ሱቡራ ሽግር? ዲስትራክሽን። ሽግር ወይ ሃላክ እያ። ብትግርኛ? ኣብ ትግርኛ። ሽግር። ኦኬ፣ እወ፣ ሽግር። ለኣኑ እንተ ደኣ ፍዕል ሰበራ ወሲድካ፣ ሰበራ ማለት ሃላክ። እወ። ሕጂ ሽግር እቲ ካብ ማዕና ንማዕና ኣብ ጅምላ ፈላለዩ እዩ፣ ላኪን ሽግር ጥፍኣት፣ ጥፍኣት። ጥፍኣት። በስ ዘ ቤስት ጥፍኣት። ዲክሽነሪ ርኢ ኣለኹ። ዕንወት። ዕንወት። ዕንወት፣ ጥፍኣት፣ እወ። ኸላስ፣ ጽቡቕቲ። ረሱሊን ድማ፣ ረሱል ድማ ሲን ድሕሪኣ ዋው ትመጽእ ኣላ። መድ ለይን እዚ ኸማን። ኣይዋ። መድ እንታይ ዓይነት መድ? ብዋው። ብዋው፣ መድ ብዋው፣ መድ ለይን ሓፂር። ረሱል ድማ ልኡኽ ማለት እዩ። ሽሁድ ድማ በርዱ ከምኣ እያ፣ መድ ብዋው እያ፣ ድሕሪ ሃእ ትመፅእ ኣላ። ሽሁድ ድማኒ መስከርቲ ማለት እዩ ትግርኛ። ከምኣ ድያ ትኸውን ዘላ እስታዝ? እወ። ሻሃዳ፣ ካብ ሻሃዳ ሽሁድ፣ ፕሉራል ናይ ሻህድ፣ ሽሁድ። ኦኬ፣ መስከርቲ፣ ሕራይ፣ ማሻኣላህ።